ደጊምና ሰላም ክቡራት ተኸታተልቲ፣ ሰዓት 6:30 ኣኺሉ ኣሎ። ብቀንዲ ነጥብታቱ ብምፍላም ምሉእ ዜና። ቤት ጽሕፈት ጠቕላሊ ኦዲተር ኣድማዕነት ኦዲት ንምሕያል ዝዓለመ ርክብ ኣካይዱ። ኣብ ንኡስ ዞባ ሰገነይቲ ኣድማዒ ንጥፈታት ምዕቃብ ማይን ሓመድን ተሰላሲሉ። ሰራዊት ኮንጎ ንዝማረኾም ኣማኢት ዕጡቓት ተቓወምቲ ንሩዋንዳ ከም ዘረከበ ኣፍሊጡ። ሩስያን ቱርክን ንመንግስቲ ሊብያ ወተሃደራዊ ደገፍ ንምቕራብ ወጢነን ይሰርሓ ምህላወን ገሊጸን። ዝርዝሩ። ቤት ጽሕፈት ጠቕላሊ ኦዲተር ኣድማዕነት ኦዲት ንምሕያልን ብወገን ትካላት መንግስቲ ክውሰድ ብዛዕባ ዝግብኦ ስጉምትታት ንምዝታይን ዝዓለመ ርክብ ብ17 ታሕሳስ ምስ ሓለፍቲ ምምሕዳርን ፋይናንስን ከምኡውን ውሽጣዊ ኦዲት መንግስታዊ ባጀታዊ ኣሃዱታት ኣካይዱ። እቲ ኣኼባ ኣድማዕነት ኦዲት ኣብ ምጽፋፍ ባጀታዊ ስርሓትን ምቕራብ ጽፉፍ ጸብጻብን ኣገዳስነት ዕቃበ ሕጋዊ ሰነዳት ኣታዊታትን ወጻኢታትን ከምኡውን ጽፈት ቅብሊታት ኣብ መስርሕ ናይቲ ዓመታዊ ዝካየድ ናይ ኦዲት ስራሕ ንምብራህ ዝዓለመ እዩ። ጠቕላሊ ኦዲተር ኣቶ ገረዝጊሄር ገብረመድህን ንኤረና ኣብ ዝሃቦ ሓበሬታ፣ ኣብ ነፍሲ ወከፍ ትካል ዘሎ ሕጽረታት ንምምላእ፣ ትግባረ ንትካላት ዝወሃብ ለበዋታት ንምርግጋጽን ድኽመታት ኣለሊኻ ንምእራሙ ዝሕግዝ ሓሳባት ንምሃብን ዝዓለመ ርክብ ምዃኑ ብምጥቃስ፣ ክመሓየሽ ዝግብኦ ስርዓተ ፋይናንስ ንምምሕያሽ መንግስቲ ይሰርሕ ከም ዘሎ ገሊጹ። ኣቶ ገረዝጊሄር ኣስዒቡ፣ ንጥፈታት ክኢላታት ውሽጣዊ ኦዲተርን ፋይናንስን ንምውህሃድን ዝረአ ጸገማት ንምፍታሕን ብወገን ቤት ጽሕፈቶም ንዘሎ ቅሩብነት ድሕሪ ምርግጋጽ፣ መንግስታዊ ባጀታዊ ኣሃዱታትን ኦዲተራትን ብሓባር ንሓደ ዕላማ ዝሰርሑ ተመላላእቲ ከም ዝኾኑ ኣዘኻኺሩ። ኣብቲ ኣኼባ፣ ክፍልታት ኣታዊ ውሽጢ ሃገርን ጉምሩክን፣ ክኽፈል ዝግብኦ ግብርን ምዕቃብ ሰነዳቱን፣ ንፕሮጀክትታት ግቡእ ፋይናንሳዊ መግለጺታት ክዳሎ፣ ጨረታታት ሕጋዊ መስርሕ ክኽተል፣ ብልቓሕ ዝተዋህበ ገንዘብ ኣብ ግዜኡ ክእከብ፣ ንብረት ብመልክዕ ዋጋ ተተሚኑ ጸብጻብ ክቐርበሉ ዝብሉ ዛዕባታት ብሰፊሑ ተዘትዩሎም። ኣብ መወዳእታ ተሳተፍቲ መስርሕ ምእኩል ዕድጊ እተን ትካላት ብዘካይድኦ ኣገባብ ኣብ ግዜኡ ክፍጸም፣ ንክኢላታት ፋይናንስን ዝምልከቶም ሓለፍትን ስልጠናታት ክውደብ፣ ካብ ነፍሲ ወከፍ ትካል ቤት ጽሕፈት ጠቕላሊ ኦዲተር ቀጥታዊ ርክብ ዝህልዎ ኣካል ክቐውም ዝብሉ ርእይቶታትን ለበዋታትን ኣቕሪቦም። ኣብ ንኡስ ዞባ ሰገነይቲ ኣብ 2019 ብሓያል ተሳትፎ ህዝቢ ኣድማዒ ንጥፈታት ምዕቃብ ሓመድን ማይን ከም እተሰላሰለ ብ12ን 13ን ታሕሳስ ኣብ ዝተኻየደ ገምጋም ስራሕ ተገሊጹ። ኣብቲ ወከልቲ 18 ምምሕዳራት ከባቢ፣ ሓለፍቲ ኣብያተ ጽሕፈት፣ ሚኒስትሪታትን ኣባላት ሕርሻን እቲ ንኡስ ዞባ ዝተሳተፍዎ ገምጋም፣ ኣብዚ ዓመት እዚ ክልተ ከዘንቲ ማይ ክስራሕ እንከሎ፣ ልዕሊ 122 ሄክታር ብእምኒ፣ 64 ሄክታር ድማ ብሓመድ ከም እተዛለየ፣ ከምኡውን 45 ኪሎ ሜትር ናይ ሓመድ ጽርግያ ከም እተጸገነ በሪሁ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ኢያሱ ኣሰፋው ኣብ ዘስምዖ ቃል፣ ኣብ ወርሒ ሕዳር ዝተራእየ ዕስለ ኣንበጣ ብውህደት ኣባላት ሓይልታት ምክልኻል፣ ክኢላታት ሕርሻን ህዝብን ጉድኣት ከየውረደ ኣብ ቁጽጽር ከም ዝወዓለ ብምሕባር፣ ምህርቲ ግን ከምቲ ትጽቢት ዝተገብረሉ ከም ዘይኮነ ኣረዲኡ። ኣመሓዳሪ ንኡስ ዞባ ሰገነይቲ ኣቶ ተኽለብርሃን ምሕረተኣብ ብወገኑ፣ ንኣገዳስነት ናይቲ ገምጋም ኣብ ዝውጠኑ መደባት ብምጥቃስ፣ ኣብ ስራሕ ተዋፊሮም ዘለዉ ሰራሕተኛታት በብመየኦም ኣፍራይነቶም ንምዕባይ ኣበርቲዖም ክሰርሑ ኣዘኻኺሩ። ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ፈተና ዶክተር ብስራት ገብሩ፣ ኣብ ቤት ትምህርቲ ዋርሳይ ይከኣሎ ናይ ካልኣይ ደረጃ ትምህርቶም ንዝከታተሉ ዘለዉ ኣባላት መበል 33 ዙርያ ሃገራዊ ኣገልግሎት ሰሚናር ኣካይዳ። ኣብቲ ናይ 14 ታሕሳስ ሰሚናር ዶክተር ብስራት ኣገባባት መርመራ፣ ተማሃሮ ኣብ ግዜ መርመራ ክኽተልዎ ዝግባእ መምርሒታት፣ ከምኡውን ቅጥዕታት ኣወዳድባ ዝሓለፉ ተማሃሮ ብዝርዝር ድሕሪ ምቕራብ፣ ኣብ ዝጽበዮም ዘሎ ሃገራዊ መልቀቂ ፈተና ንምዕዋት ኣበርቲዖም ክጽዕሩን ምድላዋቶም ብኣጋ ከጻፍፉን ኣዘኻኺራ። ዶክተር ብስራት ኣስዒባ፣ ኣብ ቤት ትምህርቲ ዋርሳይ ይከኣሎ ዝወሃብ መፈተሺ ፈተና ዓቕሚ፣ ብልጫታትን ድኹም ጎንን ተምሃሮ ንምልላይ ዝወሃብ ስለ ዝኾነ ዓብዪ ሓገዝ ከም ዘለዎ ዝጠቐሰት ዶክተር ብስራት፣ ተምሃሮ ንዘለዎም ጥጡሕ ባይታ ኣብ ረብሕኦም ንምውዓል ግዜኦም ብዝግባእ ከመሓድሩ ኣተሓሳሲባ። ካብ መፋርቕ ወርሒ መስከረም ጀሚሩ ብውዕዉዕ መንፈስ ክሰላሰል ዝጸንሐ ስፖርታውን ባህላውን ውድድራት ሓይልታት ምክልኻል ኤርትራ ምዕራባዊ ግንባር ብ15 ታሕሳስ ብልዑል ማዕርግ ተዛዚሙ። ኣብቲ ኣብ ከተማ ባረንቱ ዝተኻየደ መዛዘሚ ስነ ስርዓት፣ ኣዛዚ ምዕራባዊ ግንባር ብሪጋደር ጀነራል ተኽለ ክፍላይ ኣብ ዘስምዖ ቃል፣ እቲ ንኣስታት ሰለስተ ኣዋርሕ ብልዑል ተሳታፍነት መንእሰያት ዝተሰላሰለ ባህላውን ስፖርታውን ቅነ፣ ብኣወዳድባ ዝወሰዶ ግዜን ዘጠቓለሎ ውድድራትን ክግምገም እንከሎ፣ ፍሉይን መሳጥን ከም ዝነበረ ጠቒሱ፣ እቲ መደባት ንጥዕናን ስነ ምግባርን ሕብረተሰብ እውን ዘውሕስ ስለ ዝኾነ፣ ዓቢ ጠመተ ክወሃቦ ኣዘኻኺሩ። ኣብቲ ብመልክዕ ውድድር ዝተኻየደ ቅነ፣ ን15 ኣሃዱታት ዝውክላ ጋንታታት ከም እተሳተፋ ካብ ዝቐረበ ጸብጻብ ክፍለጥ ተኻኢሉ ኣሎ። ኣብ መወዳእታ፣ ብኹሉ ዓይነታት ስፖርትን ባህልን ዝተዓወቱ ሽልማት፣ ኣብቲ ቅነ ኣበርክቶ ንዝገበሩ ኣካላት ድማ ናይ ምስጋና ወረቐት ተዓዲሉ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሰራዊት ዴሞክራሲያዊት ሪፓብሊክ ኮንጎ ኣብ ምብራቓዊ ሸነኽ እታ ሃገር ኣብ ልዕሊ ዝንቀሳቐሱ ተቓወምቲ ሓይልታት ሩዋንዳ ብዘካየዶ ወታደራዊ ስርሒት ዝማረኾም ኣስታት 300 ዕጡቓት ንመንግስቲ ሩዋንዳ ከም ዘረከበ ኣፍሊጡ። እቶም ናብ መንግስቲ ሩዋንዳ ዝተረከቡ ዕጡቓት ኣብ ዝሓለፈ ወርሒ ኣብ ዞባ ኪሹ ኣብ ዝተኻየደ ወታደራዊ ወፍሪ ዝተማረኹ ምዃኖም ኣፈኛ ሰራዊት መንግስቲ ዴሞክራሲያዊት ሪፓብሊክ ኮንጎ ሓቢሩ። ካብ 30 ጥቅምቲ ኣብ ልዕሊ እቶም ምስ ሩዋንዳን ኡጋንዳን ኣብ ዘዳውብ ከባቢታት ዝንቀሳቐሱ ዕጡቓት መጠነ ሰፊሕ መጥቃዕቲ ዘካይድ ዘሎ ሰራዊት ኮንጎ፣ ኣብ ዞባ ክሹ ጥራይ ልዕሊ 1000 ዕጡቓት ከም ዝማረኸ ኣብ ፈለማ ናይዚ ወርሒ ምግላጹ ኣይርሳዕን። ሰራዊት ኮንጎ ብዘካየዶ ሰፊሕ ወተሃደራዊ ስርሒት፣ ኣብ ምብራቓዊ ሸነኽ እታ ሃገር ንዝርከብ ዕርድታት ተቓወምቲ ሓይልታት ምሉእ ብምሉእ ከም ዝደምሰሶ ፕረዚደንት ፈሊክስ ሺሴኬዲ ዝሓለፈ 13 ታሕሳስ ኣብ ዝሃቦ መግለጺ ምሕባሩ ዝዝከር እዩ። ይኹን እምበር፣ ዕጡቓት ተቓወምቲ ሓይልታት ብ15 ታሕሳስ ምስ ኡጋንዳ ኣብ ዘዳወብ ከባቢታት ዴሞክራሲያዊት ሪፓብሊክ ኮንጎ ብዘካየድዎ ናይ መልሰ ግብሪ መጥቃዕቲ ብውሕዱ 22 ሰላማውያን ሰባት ከም እተቐትሉ ጸብጻባት ይጠቕሱ። በዚ ድማ ሰራዊት ኮንጎ ኣበጊስዎ ዘሎ ወተሃደራዊ ወፍሪ ነቲ ኣብቲ ዞባ ኣብ ልዕሊ በርጌስ ሰባት ክወርድ ዝጸንሐ ቅትለትን ምክልባትን ከየብእሶ ስክፍታታት ከም ዘሎ ምስታ ሃገር ቅርበት ዘለዎም ተንተንቲ ስግኣቶም ይገልጹ። ሩስያ ምስ ቱርኪ ብምትሕብባር ነቲ ሓያል ውሽጣውን ግዳማውን ተጻብኦታት ኣጋጢምዎ ዘሎ መንግስቲ ሊብያ ንምድጋፍ ድሌት ከም ዘለዋ ዝእምት መግለጺ ከም ዘውጽአት ማዕከናት ዜና ኣፍሊጠን። ሩስያ ነዚ መግለጺ እዚ ተውጽእ ዘላ፣ ቱርኪ ነቲ ብኣህጉራዊ ማሕበረሰብ ወግዓዊ ተፈላጥነት ዘለዎ መንግስቲ ሊብያ ክትገብሮ ዝጸንሐት ወተሃደራዊ ደገፍ ከም እትሕይሎ ኣብዚ ቅንያት እዚ ድሕሪ ዝሃበቶ ሓበሬታ እዩ። ኣፈኛ መንግስቲ ሩስያ ብ17 ታሕሳስ ኣብ ዝሃቦ ጋዜጣዊ መግለጺ፣ ሃገሩ ንጉዳይ ሊብያ ዘላቒ ፍታሕ ንምርካብ ንዝካየድ ዘሎ ጻዕሪ ብምሉእ ዓቕማ ከም እትድግፍ ብምጥቃስ፣ ዝመጽእ ወርሒ ጥሪ ኣብ ጉዳይ ሊብያ ዝዝቲ ርክብ ኣብ መንጎ ፕረዚደንት ቭላድሚር ፑቲንን ፕረዚደንት ኤርዶጋንን ክካየድ መደብ ከም ዘሎ ሓቢሩ። እቲ ኣፈኛ ኣብ መግለጺኡ፣ ርክብ ክልቲኦም መራሕቲ ብቐንዱ ኣብቲ ቱርኪ ንመንግስቲ ሊብያ ክትገብሮ ወጢና ዘላ ወተሃደራዊ ደገፍ ዘተኮረ ከም ዝኸውን ኣሚቱ። ፕረዚደንት ኤርዶጋን ኣብ ዝሓለፈ ቅንያት ኣብ ዝሃቦ ጋዜጣዊ መግለጺ፣ ብመሰረት'ቲ ኣብ ዝሓለፈ ወርሒ ሕዳር ኣብ መንጎ መንግስታት ቱርክን ሊብያን ዝተበጽሐ ወተሃደራዊ ጸጥታዊ ስምምዕ፣ ሃገሩ ንመንግስቲ ሊብያ ክትህቦ ዝጸንሐት ወተሃደራዊ ደገፍ ከም እትሕይሎ ምሕባሩ ዝዝከር እዩ። ቱርኪ ንሊብያ እትገብሮ ወተሃደራዊ ደገፍ ከም እትሕይሎ እትገልጽ ዘላ፣ ብጀነራል ሓፍተር ዝምርሑ ኣብ ምብራቓዊ ሊብያ ዝንቀሳቐሱ ሓይልታት ከተማ ትሪፖሊ ንምቁጽጻር ወተሃደራዊ ወፍሪ ኣበጊሶም ኣብ ዘለውሉ እዋን እዩ። በዚ ድማ እቲ ወተሃደራዊ ሓገዝ ብቐንዱ ንገስጋስ ናይቶም ንከተማ ትሪፖሊ ንምቁጽጻር መጥቃዕቲ ዘካይዱ ዘለዉ ዕጡቓት ሓይልታት ንምግታእ ዝዓለመ ክኸውን ከም ዝኽእል ተንተንቲ ፖለቲካ እቲ ከባቢ የረድኡ። ይኹን እምበር፣ ቱርክን ሩስያን ንሊብያ ክገብርኦ መዲበን ዘለዋ ወተሃደራዊ ሓገዝ ነቲ ጉዳይ ብምትሕልላኽ ነታ ሃገር ናብ ዝበኣሰ ግጭትን ምፍሳስ ደምን ክሸማ ከም ዝኽእል እቶም ተንተንቲ ብተወሳኺ ይገልጹ። ቻይናን ሩስያን ውድብ ሕቡራት ሃገራት ገለ ክፋል ናይቲ ኣብ ልዕሊ ሰሜን ኮርያ ኣጽኒዕዎ ዘሎ እገዳታት ክለዓል እማመ ኣቕሪበን። እተን ሃገራት ነዚ እማመ እዚ ዘቕረባ ብ16 ታሕሳስ ኣብ ዝተኻየደ ኣኼባ ባይቶ ጸጥታ ሕቡራት ሃገራት እዩ። ቻይናን ሩስያን ኣብቲ እማመ ነቲ ካብ ህላወ ኒውክለሳዊ ኣጽዋር ነጻ ዝኾነ ዞባ ሓውሲ ደሴት ኮርያ ንምምስራት ዓሊሙ ኣብ መንጎ ኣሜሪካን ሰሜን ኮርያን ተበጋጊሱ ዘሎ ዲፕሎማስያዊ ርክብ ንምድጋፍ ባይቶ ጸጥታ ንገለ ክፋል ናይቲ ኣብ ልዕሊ ሰሜን ኮርያ ኣንቢርዎ ዘሎ እገዳታት ክለዓል እየን ጸዊዐን። እቲ እማመ ብቐንዱ ኣብ ሰደድ ዓሳን ውጽኢት ማእለማን ሰሜን ኮርያ ጸኒዑ ዘሎ እገዳታት ክለዓል ዝብል ከም ዝርከቦ ተፈሊጡ ኣሎ። ቻይናን ሩስያን ነዚ እማመ እዚ ዘቕርባ ዘለዋ፣ መንግስቲ ሰሜን ኮርያ እቲ ምስ ኣሜሪካ ተበጊሱ ዘሎ ዲፕሎማስያዊ ጻዕርታት ክሳብ ምዝዛም ናይዚ ዓመት ፍረ ምስ ዘይርከቦ ናይ ገዛእ ርእሱ ስጉምቲ ክወስድ ምዃኑ ኣብ ዝገልጸሉ ዘሎ እዩ። እንተኾነ ግን፣ ቀወምቲ ኣባላት ባይቶ ጸጥታ ሕቡራት ሃገራት ዝኾና ኣሜሪካ፣ ፈረንሳን ብሪጣንያን ነቲ ብቻይናን ሩስያን ዝቐረበ እማመ ኣትሪረን ብምቅዋም፣ ሰሜን ኮርያ ኒውክለሳዊ መደባታ ምሉእ ብምሉእ ክሳብ ዘየቋረጸቶ፣ ኣብ ልዕሊ እታ ሃገር ጸኒዑ ዘሎ እገዳታት ከም ዘለዎ ክጸንሕን ኣህጉራዊ ማሕበረሰብ ዝገብሮ ዘሎ ጸቕጢ ክሕይልን ጸዊዑ። ኣሜሪካ፣ ፈረንሳን ብሪጣንያን ኣብ ዘቕረበኦ ምጉት፣ እቲ ኣብቲ እማመ ዝተጠቕሰ ፍርያት ሰደድ ሰሜን ኮርያ ካብ ቀንዲ ቁጠባዊ እታዊታት እታ ሃገር ምዃኑ ብምጥቃስ፣ ሰሜን ኮርያ ካብቲ እትረኽቦ ኣታዊታት ተጠቂማ ኒውክለሳዊ ዕላማታት ከተተግብር ምጽንሓ ከሲሰን ኣለዋ። ፕረዚደንት ትራምፕን ሰሜን ኮርያዊ መዘንኡ ኪም ጆን ኡንን ኣብ ዝሓለፈ ዓመት ኣትሒዞም ሰለስተ ቀጥታዊ ርክባት እኳ እንተካየዱ፣ ዝተበጽሐ ስምምዕ ከም ዘየለ እዩ ዝሕበር። እምበኣርከስ ክቡራት ተኸታተልቲ፣ ዜና ንምዝዛም ኣርእስታቱ። ቤት ጽሕፈት ጠቕላሊ ኦዲተር ኣድማዕነት ኦዲት ንምሕያል ዝዓለመ ርክብ ኣካይዱ። ኣብ ንኡስ ዞባ ሰገነይቲ ኣድማዒ ንጥፈታት ምዕቃብ ማይን ሓመድን ተሰላሲሉ። ሰራዊት ኮንጎ ንዝማረኾም ኣማኢት ዕጡቓት ተቓወምቲ ንሩዋንዳ ከም ዘረከበ ኣፍሊጡ። ሩስያን ቱርክን ንመንግስቲ ሊብያ ወተሃደራዊ ደገፍ ንምቕራብ ወጢነን ይሰርሓ ምህላወን ተገሊጹ። ዜና ተፈጺሙ።